ሰላማት ሰላማት ይሕዋት፣ ናይ ሎምዓንቲ ሒዝናልኩም መፂና ዘለና ብዛዕባ ፐርሰንቴጅ እዩ። ሓደ ፐርሰንቴጅ ከመይ ጌርና ብቕልል ዝበለ ክንደይ ምዃኑ ዋግኡ ክንፈልጦ ንኽእል። ንኣብነት 85 ቅርሺ ዋጋ ይብለና ኣሎ ነዛ ክዳን እዚኣ። 22 ፐርሰንት ከዓ ጎዲላ ኣላ ይብል ኣሎ፣ ዲስካውንት ይብለና ኣሎ። ነዚ ብኸመይ ብቕልል ዝበለ መንገዲ ጌርና ከነርብሖ ንኽእል ማለት እዩ። ንኸይድ ንጀምር። ክልተ ዓይነት ሜትድ ኣለና። እቲ ክልተ ዓይነት ሜትድ ከዓ ክልተ ዓይነት ኣገባብ ኣሎ ነዚ ክንሰርሖ ንኽእል። ሓንቲ ተቐዳመይቲ ቁሩብ ንውሕ ዝበለት እያ፣ ግን ደሓን እያ። ቅልል ዝበለ ዋላ ሓንቲ ብካልኩሌተር ኢኻ ትሰርሖ። ንኣብነት እዚኣ ኣብዚኣ ንህለት ሂባትና ዘላ 85 ዝረብሖ ብ22 ፐርሰንት ድሕር ጌርና፣ እዚኣ ናይታ 22 ፐርሰንት ክንደይ ምዃና፣ 22 ፐርሰንት ናይ 85 ክህበና እዩ። ክንደይ ክትበና? 18.7 ትህበና ኣላ ማለት እዩ። 18.7። ሓንቲ ነገር ግን እንታይ ክትገብሩ ኣለኩም? ኣብ ካልኩሌተርኩም ምስ ትኸዱ፣ ኣብ ካልኩሌተርኩም ምስ ከድኩም ኣብቲ ካልኩሌተር እንታይ ክትረኽቡ ኢኹም? ከምዚኣ ኣላትኩም ኣብዚኣ ጽንሑ ከርእየኩም። እዛ ብቐይሕ ኣኽቢበላ ዘለኹ ፐርሰንቴጅ ሳይን ዘላ፣ እዛ ምልክት ናይ ፐርሰንቴጅ ማለት እዩ። ኣብ ካልኩሌተርኩም ምስ ኣተኹም እዚኣ ክትርእይዋ ኢኹም፣ ኣብቲ ቅድሚት ኣላ። ነታ 22 ምስ ጸሓፍኩም ከምዚኣ ጌርኩም ክትገብሩላ ኣለኩም ማለት እዩ። ብድሕሩ ከም ምስ ገበርኩም እቲ መልሲ ብቐጥታ ክትበኩም እያ ማለት እዩ። እቲ መልሲ ምስ ሃበትኩም 17.7። ሕጂ እዚ ዋጋ ናይዚ ክዳን ዘይኮነ 22 ፐርሰንት ክንደይ ምዃኑ፣ እንድሕር 22 ፐርሰንት ኣጉድሉ ኢሎምኻ፣ 18 ቅርሺ ኣጉድሉ ይብሉኻ ኣለዉ ማለት እዩ። ነዚኣ ሕጂ 85 ዝጎደሎ 18.7 እንድሕር ጌርና፣ ኣብቲ ካልኩሌተርና እንድሕር ቸክ ጌርናዮም 66.5 ክበና እዩ ማለት እዩ። እዚኣ ሕጂ እታ ቀዳመይቲ ናይ 22 ፐርሰንት ክንደይ ምዃኑ ትረኽቦ፣ ብድሕሩ ነቲ 22 ፐርሰንት ከዓ ተጉድሎ ማለት እዩ። ካልእ ቅልል ዝበለ ግን ብቐጥታ ክንረኽበሉ ንኽእል ማለት እዩ። እዚኣ ሕጂ ከርእየኩም እየ፣ ነዚአን እሞ ክንድምስሰን፣ ከመይ ጌርና ብቐጥታ 66.5 ኣይኮነትን፣ ሶሪ፣ ነጥቢ 3 እያ እታ መልሲ ነበረት። ከምዚኣ ንገብራ፣ ብድሕሩ እዛ ብቐጥታ ክንረኽባ እንተደሊና ግን እንታይ ኢና ንገብር? ኣብዚኣ ማለት እዩ፣ 85፣ ጽንሑ፣ እዚኣ 85 ዝጎደሎ 22 ፐርሰንት ኢልና ተፂሕፍና ብቐጥታ 66.3 ኢላ ክትበና እያ ኣብ ካልኩሌተርና እንድሕር ቸክ ጌርናዮ ማለት እዩ። ከምዚ መልሲ ክትበና እያ። እታ ቀዳመይ ዝነበረት ሜተድ ቅድም 22 ፐርሰንት ክንደይ ምዃኑ ትረኽቦ፣ ብድሕሩ ነቲ 22 ፐርሰንት ዝረኸብካዮ ተጉድሎ ማለት እዩ። እዚኣ ግን ብቐጥታ ኣብኡ ከላ ዝኾነ ድዩ ክዳን ዲኻ ዋላ ፍሪጅ ዲኻ ክትገዝእ ዋላ እንታይ ኢኻ ክትገዝእ እንድሕር ከድካ ከምዚ ዓይነት ሳይን እንድሕር ርኢኻ፣ ከምዚ ዓይነት 22 ፐርሰንት ጎዲሉ ኣሎ ወይ ዲስካውንት ወይ ኦፍ ተኢሉ፣ ኣብኣ ከለኻ ሞባይልካ ኣውፂኻ ብካልኩሌተር ክትሰርሖ ትኽእል ኢኻ ብቕልል ዝበለ መንገዲ ማለት እዩ። ንኺድ ናብዛ 25 ከዓ ልክዕ ከምዛ ዝገበርናዮ ዝተፈለየ ነገር የብላን። እንታይ ኢና ንገብር? 25 ዝጎደሎ ከምዛ ዝገበርናዮ ማለት እዩ። 22 እንድሕር ጎዲላ ኣላ ኢልና ንዚኣ ከዓ 22 ፐርሰንት እንድሕር ጌርና፣ ኣብታ ካልኩሌተርና ከምዚ ጌርና እንድሕር ቸክ ጌርናያ ክንደይ እያ ክትበና? 19.5 ማለት እዩ። እዚ ሕጂ ቅልል ዝበለ ከምዚ ጌርና ማለት እዩ። ዝኾነ ናይ ማትስ ኣፍልጦ የድልየናን እዩ፣ ዝኾነ ነገር ማለት ብቕልል ዝበለ መንገዲ ከምዚ ጌርና ክንሰርሖ ንኽእል ማለት እዩ። ንኺድ ሓንቲ እዚኣ ናይ እዚኣ ከዓ ልክዕ ከምዚ ዝገበርናያ ማለት እዩ። ልክዕ ከምዚ ዝገበርናያ እያ ትበና። ንኺድ 77 ዝጎደሎ 44 ፐርሰንት ድሕር ጌርና ክትበን፣ እዚኣ ከዓ ኣብቲ ካልኩሌተርና እንድሕር ይእቲናያ ከምዚኣ ጌርና ኣብኣ ከላ 43 ክትበና እያ ማለት እዩ። 43.12። ሕጂ እዛ ጫማ እዚኣ 77 ዘይኮነ ዋጋ 44 እዩ ዋጋ፣ 43.12 ማለት እዩ ዋጋ። ከምዚ ሂብና ኢና ክንገዛ። የቐኔልና። ናይ ሎማዓንቲ ትሕዝቶና እዚ እዩ ነይሩ። ብጣዕሚ እናመስገና ኢና። ሓንቲ ነገር ግን ክነግረኩም ኣይትረስዑ፣ ሸር፣ ሳብስክራይብ፣ ላይክ ኣይትረስዑ። እቶም ካልእ ኣሕዋትኩም ዘይፈልጡ ነዚ ምእንታን ክጥቀሙሉ። ብጣዕሚ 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 ኢና ነመስግነኩም። የቐንየልና፣ የቐንየልና፣ የቐንየልና። ቻው።